መጻኢ እዚ ድምጽ ብሩህ መጻኢ እዩ። This is Voice of Bright Future. እዚ ድምጽ ብሩህ መጻኢ እዩ። This is Voice of Bright Future. ሰላም ኩብራ ተኻታተልቲ፣ እዚ መደብ እዚ ኣቕመን ፍልጠትን መንእስያትና ክንምባል ምንቅስቓስ ንብሩህ መጻኢ ኤርትራ ዝዳሎ ኮይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ። ከምቲ ልሙድ ሳብስክራይብ ንኽትገብሩ እንዳዘኻኸርና ድማ ናብ መደብና ነብለኩም። ዘርኢ ጥፋእ ግራትና ጥራይ ንሓሉ ስግንጥር ፍልስፍና ምፍተው ጓሓላሉ ሓረስታይ ናውቱ ፀሚዱ ኣብ ዝወፍረሉ ነቲ ድሕሪ ቀውዒ ዝረኽቦ ካዕበት ምህርቲ ተስፋ ብምግባር ዳኣ እምበር ወቕቲ ስለ ዝኣኸለ ወይ እውን ጎረባብቲ ስለ ዝወፈሩ ጥራይ ኣይኮነን። ገድሊ ሻዕብያ እውን ህዝባዊ ሃገራዊ ናይ ናፅነት ሓይሊ ክበሃል እንተኾይኑ ነቲ ኩሉ እንትንኡ ከይበቐቐ ካብ ንዋት ክሳብ ህይወት ዘወፈየሉ ህዝቢ ዘማእከለ ናይ ካዕበት ምህርቲ ተስፋ ክህልዎ ነይርዎ ጥራይ ዘይኮነ ሃገር ምስ ተቋፃፀረ እውን ንፅምእ ናፅነት ዘርዊ ቅዋም ዘማእክሎ ሕጋዊ መንግስቲ ክተክል ነይርዎ። ግራት ጎረባብትን ንሓረሰ ኣብ ግራትና ዝድራሩ ኢሳያስ ግን ኣጀንድኡ እውን ኮይኑ ስለ ዘይፈልጥ ነቲ ከም ውልቀ ንብረቱ ድላይ ዝገብሮ ትካሉን ነቲ ኩሉ እንትንኡ ዝወፈየ ህዝብን ድራር ጃራ ገይሩ ድኣ ንቕልቁል ነቐቶ። ኣብቲ ንሳቶም ሰውራይ ሎም ዝፅውዕዎ ንህዝቢ ኤርትራ ግን ቁልዒ እሳተ ጎመራ ዘናኸሰ መዋእል ወላ እውን እቶም ብህዝባዊ ግንባር ዝተበልዑ ንጹሃት ተጋደልቲ ንስለ ናፅነት ዝተኸፍለ ዕረ እናጣዓመና ንውሓጦ ሓርነት ህዝቢ ዝለበሱ መሪር ዋጋ ኢልና መሓለፍናዮ። ህዝባዊ ግንባር ግን ወላ እውን ሃገር ምስ ተቋፃፀርዋስ ደርሆቦም ዕድ ደቃ ተፃወት ከም ዝበሃል ነቶም ናይ ሕልሚ ዴሞክራሲያዊት ኤርትራ እናሰበኸ ዘቃለሶም ተጋደልቲ ብምእሳርን ነቶም ገሊኦም ፍርቂ ገሊኦም ውን ርብዒ ነብሶም ዝኣተው ስኩጆን ሓፃውንን እምበር ዝትኩስ ሓፂን ዘይብሎም ስንኩላን ኩናት ኣብ ቀላጥ ጎልጎል ብምርሻን እንዳ ሓቀኛ ምስሉ ጋህዶ። ህዝቢ ኤርትራ ግን በቲ እንታይ ማለት ምዃኑ ኣምር ዘይነበሮ ናፅነት ሰኺሩ ስለ ዘነበረ በቲ ሓደ ንህዝባዊ ግንባር መልኣኽ ንኢሳያስ ድማ ከም ነብስ ዝተቐበለ ዓመታት እውን በቲ ካልእ ብምንባሩ ኣዴታት እውን ከይተረፋ እቶም ደሞ ዝተኻዕቦ ዜጋታት ትነብዕ ዓደ ከም ዘይብሎም ገለ ገይሮም ይኮን ኢለ እንዳ ሓለፎ። እቲ ሃገር ሲንጋፖር ክንገብራ ኢና ዝብል መዝሙር ኢሳያስ በቲ ወዲ ኣፎም ብሪ ንሱም በሳ ሰራዊት ነብሪ ዝብል ደርፊ ተዓጅቡ ዝተፈላለዩ ዓፈና ንጹሃት ዜጋታት ናይ ሃይማኖት መራሕቲ ምሁራን ከምኡ እውን ምፅናት ሃብታማት ኤርትራውያን ኣኸቲሉ ድኣ ብዘይፍረ 7 ዓመታት ሓለፈ። ህዝባዊ ግንባር ግን በዚ ናይ ኣደባባይ ምስጢር ዝኾነ ምፅናት ዜጋታት ዝዓግብ ሸውሃ ስለ ዘይነበሮ ግን መንእሰያት ኤርትራ ብጅምላ ዝጠፍእሉ ስድራ ቤታት ዝበታተንሉ ኩናት ክኸፍት ግድን ነይሩ። ዶብ ተመኽኒው ናይ ጸልኢ ፕሮፓጋንዳ ኣንጻር ወያነን ህዝቢ ትግራይን ብፍላይ ኣንጻር ኢትዮጵያ ድማ ብሓፈሻ ክውቃዕ ብምግባር ኣሽሓት መንእስያት ዝቐዘፈ ኩናት መዓንጣ ኣዴታት እንክቐረጽ ህዝባዊ ግንባር ግን ኣብቲ ድሕሩ ናይ ዶብ ግጭ ዘይምንባሩ ዝኣመነሉ ኩናት ባድመናትና ኮይናያ ብምባል ድኣ ናይ ዓወት ዳንኬራ ጋውሕ ዓወት ህዝባዊ ግንባር ግን ባድመ ዘይኮነት እቶም ብባድመ ኣመኽኒ ዘጥነቶም መንእስያት ስድራ ቤታት እዮም ዝነበሩ። ኢሳያስ ቁዋማ ወርሒ ድለይዋ ስልጣን ኮንትራት ዝሃበኒ የለን ኤርትራን ኢትዮጵያን ክልተ ህዝቢ ኢሉ ዝሓስብ ታሪክ ዘይፈልጥ እዩ ወዘተ እናበለ ህዝቢ ኤርትራ ግን ዘርኢ ፅነት ደረት ግራት ጥራይ ንሓሉ ዝብል ፍልስፍና ደቁ ብኹናት እናተቐስፉ ገለ ናብ ዘይፈልጥዎ ስደት እንዳተሃንፈፉ ብትዕቢት ተሓኒቑ ዳ ኣንጻር ነብሱ ተቓለሰ። ዘርኢ ምስ ፀነተ ዋና ዘርኢ ከምዚ ፀነት ግን ዘዝተባሃለ ይመስል ኣይነበረን። ሎሚ ግን እቲ ጸላኢ ንጹር ስእሊ ሒዙ ስለ ዘሎ ብቋንቋ ክንዛረቦ ጥራይ ትምርጫ እቲ ቋንቋ ድማ ህዝቢ ኤርትራ ከም ቆፍኡ ዝተተንከፈ ንህቢ ቅድሚ ምዕሳል ኣብ ቆፍኡ ዝኣተወ ዕኮት ከም ዘሎ ምስ ትብሃል እዩ። መሬት ከብዲ ኣድቢ ኮይናሃሉ ኣብ ዘላ ህሞት ድማ ከምቲ ብበዓል ተኣምራት ነገራ ህዝቢ ስለ ዝደንቆረን ዘፅነተን ዝምስገን ኢሳያስ ዘይኮነስ ብባይቶን ቅዋምን ዋሕሳ ግብእ እናተባሃለት እትመሓደር ብህዝባ እቲ ምጎስን ህዝባ እቲ ሓቁፍን ኤርትራ ንሪኤሉ ርሑቕ ኣይክኸውንን እዩ። ደጊም ዘርእና እናፀነተ ደረት ንሕልወሉ ዘይኮነ ናብ ውሽጢ እግራትና ኣቲና ፀሃያይ ንምሕወሉ ግዜ እዩ። መጻኢና ብሩህ እዩ።